سلامات دق عبيتي حجة خارو بيلين دقنا بزعنا يتقمر قدامي كفال نيرا بقدامي حجة هكالا كفال نقبر لينا أتقدمي كفال بزعبانا يحفشوا بتحب رسمنا زنبرة قداي أو ينا تنتينا حجة خاروب عبز بصعوب ملك عكسي كم بقول زل نقرات له كمار كم تسأجم ترأيسي كم فتحوها يتزربه سلزي كمارن صلواتهم ترأيلنا بزعبا أولتها وصلوات كمار كنحسب كلنا عب حنقولنا قجل زبولنا نقرات انتدأها اليوم ቁጠባዊ ምዝንባል ኣብ ሓዳርካ ወይ ምስ መጻመት ተዘጋጥም ዘይምርዳእን ካልኦት ክብድ ዝብሉ ጸገማትን እዮም ብዙሕ ግዜ ተጎሲዩ ዝሓልፍ ጉዳይ ግን ቁማር ምጽዋት ዘስዕቦ ናይ ስነ ኣእምሮ ምዝንባል ክንደይ ዓመታት ተቋሚርካ ወይ እውን ኣብ ክንደይ ግዜ ትቋመር ብዘይገድስ እዞም ስነ ኣእምሮ ጸቕጥታት እዚኦም በብንእሽቶ ጀሚሮም እንደ ዓብይ ዝኸዱ ኣብ ህይወትና ድማ ዓብ ሃስያት ዘስዕቡ እዮም ቁማር ግን ክሳብ ኩሉ ጸገም ከስዕብ ኣለዎ ድዩ ምክንያቱ ነቲ ጉዳይ ብግቡእ እንተ ተረዲኡና ነቲ ኣብ ልዕለና ይኹን ኣብ ልዕሊ ካልኦት ከጋጥም ዝኽእል ሽግር ክንፈትሖ ስለንኽእል ቁማር ዘስዕቦ ናይ ስነ ኣእምሮ ምዝንባል ምስ ንዕዘብ ቁማር ምስ ስምዒታት ደቂ ሰባት ዝተተሓዘ ፀወታ እዩ ምስ ተዓወትካ ስምዓካ ሓጎስ ኣሎ እንዳተፃወትካ ዘሎ ናይ ምዝንጋዕ መንፈስ ወይ ሃዋሃው ኣሎ ከምቲ ልሙድ ድማ ምስ ተበላዕካ ዘሎ ከም ክልብ ርእስኻ ናይ ምድናን ዝዓይነቱ ስምዒታት ኣሎ ካልኦት ከም ኩቱር ጸቕጢ ጣዓሳን ሕልናኻ ምኽሳስን ዝኣመሰሉ ስምዒታት እውን ኣለዉ እዞም ስምዒታት እዚኦም ዋላ እውን ቁማር ምጽዋት ጠጠው ምስ ኣበልካ ክስምዑኻ ዝኽእሉ ካብ ሓንጎል ክትሓኮም ኣሸገር ዝኾኑ ስምዒታት እዮም ብሰንኩ ድማ ሳዕቢ ንኽርዳእካ ዘይክእል ናይ ርእስኻ መድናንን ጸቕጥን ስምዒታት ይስምዓካ ሱቕ ኢልካ ሕርቕ ክትብልን ብቐሊሉ ክትቁጥዖን ትጅምር ብተዘዋወሪ መገዲ ቁማር ዘምጽኦ ጸገማት ክጸልወካ ይጅምራሉ ማለት እዩ ቁማር ዘስዕቦም ጸገማት ሽዑ ንሽዑ ዘይክረኣዩ ይኽእሉ እዮም ካብቲ ዝበዝሑ ሰባት ብዛዕባ ኣሉታዊ ሳዕቤናት ናይ ቁማር ዘይርድኦም ነገር እውን እዚ እዩ ቁማር ብዛዕባ ገንዘብ ምርካብን ምስኣንን ጥራይ ኣይኮነን ኣብ ጠባያትካ ክትምጽኦ እትኽእል ለውጥታት እውን እዩ ጽልዋ ወይ ወልፊ ናይ ቁማር ዘለዎ ሰብ ንዞም ዝስዕቡ ባህርያት የንጸባርቕ ገንዘብ ምስ ትበልዕ ጥራይ ትጽንብል ወይ ትዛረብ ምስ ተበልዕካ ግን ዘይምዝራብ ወይ ብምስጢር መሓዝ ቁማር ኣብ ዘይትፃወተሉ ግዜ ውነኻ ወይ ብኣእምሮኻ ብዛዕባ ቁማር ጥራይ ምሕሳብ ቁማር ምጽዋትካ ብፍላይ ድማ ምስ ተበላዕካ ዝስምዓካ ከቢድ ውሽጣዊ ጣዕሳ ወይ ሕልናዊ ክሲ ዘለካ ካልእ ጉዳይ ኣወንዚፍካ ናብ ቁማር ምኻድ ኣብ ቁማር ኬድካ ካብ ዝሓሰብካ ግዜ ንላዕሊ ምጥፋእ ብዘይጠቕሙ ነገራት ምስ መቕረብካ ወይ ኣባላት ስድራኻ ምጭቕጫቕ ኣብ ስራሕ ዘለካ ኣድህቦን ተገዳስነትን ምቕናስ ቀሲንካ ክትዕርፍ ወይ ክትድቅስ ዘይምኽኣል ልዕሊ ዓቐን ሽጋራ ምስታይን መስተ ምህላኽን ዝኣመሰሉ እዮም እዞም ምልክታት እዚኦም ናይ ቁማር ወልፊ ወይ ጽልዋ ከም ዘለካ ዘመላኽቱ እዮም ግን ከም ዓበይ ሽግር ዘለካ ሰብ ክትርአ ኣለካ ማለት ኣይኮነን ኣርባዕተ ንቁማር ክትፃወት ዘድልዩ ነገራት እንተዳርኢና ክትፃወት ምውሳኒ እቲ መጀመርታ ውሳኔ ኢስኻ ክትውስን ኣለካ ካልኣይ ገንዘብ ክህልወካ ኣሎ ገንዘብ ሳልሳይ ድማ ግዜ እዩ ግዜ ክህልወካ ኣሎ ነቲ ቁማር ረኾም ማለት እዩ ራብዓይ ከኣኒ ፀወታ ክህልዎ ኣለዎ ወይ ከዓ ናይ መፃወቲ ቦታ ክበሃል ካሊ ስለዚኦም ኣርባዕተ ቁማር ንክትፃወት ዘማቻችኡ ወይ ከዓ ዘድልዩ ነገራት ክበሃሉ ይኽእሉ እዮም ብሰንኪ ወልፊ ቁማር ዘጋጥሙ ኣሉታዊ ጸገማት ድማ ቁማር ምጽዋት ብዘይካ ዘኸትሎ ናይ ቁጠባ ኽሳራታት ንኻልእ ጸገማት እውን የቃልዕ ኣብ ሓዳርካ ወይ ዝምድናኻ ውጥረ ብምፍጣር ርእሰ ምትእምማንካ ብምቕናስ ኣካላውን ስነ ኣእምሮውን ሓስያታት ብምውራድ ስራሕካን ማሕበራውን ንጥፈታትካን ብምብልሻው ናብ ከቢድ ቅልውላው ክሸመካ ይኽእል እቲ ኣባኻ ዘኸትሎ ጸገም ጥራይ ዘይኮነ ኣብ ስድራ ቤትካ ኣብ ስራሕካን ኣብ ከባቢኻ ብሓፈሻን ክፈጥሮ ዝኽእል ዕንወት ቀሊል ኣይኮነን ገለ ካብቶም ምልክታት ንምጥቃስ ምስ ስድራ ቤትካ ናይ ምዝንጋዕ ግዜ ዘይምህላው ወይ ምስኣን ገንዘብ ከተጠራቕም ወይ ከተቐምጥ ዘይምኽኣል ልዑል ናይ ኣልኮል ኣህላኽነት ቀጻሊ ዘጋጥም ናይ ጣዕሳን ነፍሰ ወቐሳን ስምዒታት ኩቱር ሕርቃን ሕፍረትን ስምዒታት ናይ ተስፋ ምቑራጽን ወዘተ ዝኣመሰሉ እዮም ገለ ንወልፊ ቁማር መፍትሒታት ክኾኑ ዝኽእሉ ንምጥቃስ እምበኣር መጀመርያ ቁማር ምጽዋት ሽግር ወይ ጸገም ወይ ሕማም ምዃኑ ክትፈልጥ ኣለካ መፍትሒ ከም ዘለዎ ድማኒ ምእማን ኣብ ክንዲ በይንኻ ትኸውን እሞ ድሓር ስልችካ እንደ ቁማር ገጽካ ትኸይድ ምስ ናይ ቁማር ወልፊ ዘይብሎም ዓርከ መሓዛ መኻድን ስፖርታዊ ምንቅስቃስ ድዩ ካልእ ንጥፈታት ምዝውታር ኣዝዩ ሓጋዚ እዩ
نزو ولفز نمبتخ بينخ تقط موقع يكونن كاب قربتخ حاجز مركب دما أقداس خون مس سبات زلك ركبات مسفحفحن محيالن ون ጠቃሚ እዩ ናይ ስፖርት ወይ ናይ ንባብ መጽሓፍቲ ክለባት ረኺብካ ምምዝጋብን ወይ ዝኾነ ናይ ትምህርቲ ኮርስ ምጅማር ውን እሙሮኻ ቁሩብ ክቋፀረካ ወይ ከዓ ናብ ካልእ ክወስደካ ዝኽእል ከም መፍትሒ ክኸውን ይኽእል እዩ ቅድሚ ሕጂ ተመሳሳሊ ወልፊ ዝነበሮም ግን ጠጠው ዘበሉ ከም ሓገዝትን ኣለይትን ኮይኖም ዘገልግሉሉ ወለንታው ትካላት ዳሊኻ ንምርካብ እዚኦም ሕጂቶም ሜንቶርስ እዮም ቅድሚ ሕጂ ከም ፀገም ነበሮም ግናብኩም ልሕጉስ ሰባት ኣለዉ እዚኦም ኣብ ዘለኻይ ቦታ ኣለዉ ንስኻ ጥራይ ረኸቦም ማለት እዩ ብሰንኪ ቁማር ንዝስዕቡ ስትረስ ዲፕሬሽን ናይ መስተን ሓሽን ወልፍታት ነቲ ዘለካ ናይ ቁማር ወልፍታት መሊሶም ስለ ዘረብሑ ሞያዊ ሓገዝ ክትረክብ ምፍታን ስለዚ ናይ ቁማር ወልፍ ተላለካ ኩላ ግዜ መፍትሒኡ ሓገዝ ምሕታት ጥራይ بالتفالي ملكا حاجز كتحتى لك سلازي أبزي أخنا عطوينا نايكم مار نجر يغني لي